ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ብኽብሪ ንዕድም። ብመርፍእ ዝውጋእ ሓድሽ መከላኸሊ HIV ቫይረስ ኣብ መዓላ ክውዕል ብሰብ መዚ ጥዕና ብሪጣንያ ፍቓድ ረኺቡ። እቲ ኣብ ምክልኻል እቲ ቫይረስ ነጥቢ መቐይሮ ዝተባህለሉ መድሓኒት ንፈለማ እዋን ብመንገዲ ሃገራዊ ኣገልግሎት ጥዕና ዓዲ እንግሊዝ፣ ኢንግላንድ፣ ዌልስን ንተጠቀምቲ ክወሃብ እዩ። እቲ መከላኸሊ ኣብ ዓመት ሽዱሽተ ግዜ ወይ ኣብ ነፍሲ ወከፍ 2 ወርሒ ዝውሰድ ኮይኑ፣ ኣምሳያ ናይቲ መዓልታዊ ዝውሰድ መከላኸሊ ከኒና ናይቲ ቫይረስ እዩ። ክኢላታት ከም ዝብልዎ ድማ፣ እቲ ኮቨቶገቪር ተባሂሉ ዝጽዋዕ መከላኸሊ፣ እቲ ብሪጣንያ ዘውጸቶ መከላኸሊ HIV ኤድስ ኣብ 2030 ንምጥፋእ ዝዓለመ ውጥን ክሕግዝ ድማ ትጽቢት ይግበረሉ። እዚ ከምዚ ኢሉ እንከሎ፣ ንምክልኻል ጸረ መልከፍቲ HIV ኤድስ ዘገልግል ካልእ መከላኸሊ እውን ተስፋ ዝህብ ውጽኢት ፈተነ ከም ዝተረኸቦ ድማ ይፍለጥ። እቲ መድሓኒት እቲ ቫይረስ ኣብ ውሽጢ ዋህዮታት ከይበጽሐ ከም ዝዓግቶ ድማ ይገልጹ። እቲ ሌናከቪር ዝበሃል ብመርፍእ ዝወሃብ መድሓኒት ኣብ ዓመት ክልተ ግዜ ጥራሕ ዝውሰድ ኮይኑ፣ ኣብ ሓደ እዋን ን6 ኣዋርሕ ንመልከፍቲ ቫይረስ ዝከላኸል እዩ። ኣብ መወዳእታ ናይዚ ዓመት ብኽቡር ዋጋ ከም ዝዝርጋሕን ኣብ 2027 ጀሚሩ ግን ኣብ ትሑትን ማእኸላይን እቶት ዘለወን 220 ሃገራት ብርትዓዊ ዋጋ ክዝርጋሕ ትጽቢት ይግበረሉ። ላዕለዋይ ሚኒስትር ጸሓፊ ክፍሊ ጥዕና ማሕበራዊ ክንክንን ብሪጣንያ ዌስ ስትሪቲንግ ከም ዝበሎ፣ እዚ ነጥቢ መቐይሮ ዝኾነ መድሓኒት ህይወት ብዙሓት ዘድሕን እዩ ክብል ገሊጹ። ካልእ ኣገባብ መከላኸሊ HIV ክወስዱ ዘይክእሉ ተነቀፍቲ ሰባት እዚ ተስፋ ዝህብ ከም ዝኾነ ድማ ገሊጹ። እቲ ፓርፕ ዝተባህለ መከላኸሊ HIV ዘይብሎም ሰባት ንሓደጋ መልከፍቲ ንምንካይ ዝወስድዎ ከም ዝኾነ ድማ ገሊጹ። ብክኒና መልክዕ ዝወሃብ ኣዝዩ ውጽኢታዊ መከላኸሊ ንዓመታት ኣብ ኣገልግሎት ጸኒሑ እዩ፣ እንተኾነ ክወስድዎ ዝጽገሙ ሰባት ኣለዉ ዝበለ ኮይኑ፣ ክትወስዶ ዘጽግም፣ ክትጥቀመሉ ቀሊል ዘይኮነ ወይ ንሕፍረት ዘቃልዕ ክኸውን ይኽእል እዩ። ንኣብነት ወለዶም ወይ መዳቕስቶም ነቲ ክኒን ከይረኽብዎ ይስከፉ እዮም ክብል ዝገለጸ ኮይኑ፣ ንግዳም ሓደራት ወይ ድማ ዘቤታዊ ዓመጽ ዝበሉ ሰባት ድማ ቅርቢ ኣፎም ክወስዱ ከጽግሞም ይኽእል እዩ። ንነዊሕ ዝጸንሕ መከላኸሊ ምውጋእ ግን ስሉጥን ስቱርን ምርጫ ይህብ ክብል ገሊጹ። HIV ነቶም ኣብ ስርዓተ ምክልኻል ኣካል ዝርከቡ ዋህዮታት ብምጥቃዕ ናይ ኣካልና ናይ ምክልኻል ዓቕምታት ኣዳኺሙ ንንቡር ረኽስታት ሕማም ዘቃልዕ እዩ። መከላኸሊ ብዘይብሉ ጾታዊ ርክብ ወይ መርፍእ ደጊምካ ብምጥቃም ክመሓላለፍ ይኽእል። ዝተለኸፋ ኣዴታት እውን ኣብ እዋን ወሊድ ንዕሸላት ከሕልፋሎም ይኽእላ። እዚ ኮቨቶግራቪር ተባሂሉ ዝጽዋዕ መከላኸሊ HIV ኤድስ ቪቪ ብዝተባህለ ትካል ኣገልግሎት ጥዕና ዝማዕበለ ኮይኑ፣ ኣብ ርእሲ እቲ ብውሑስ፣ ንኣብነት ብኮንዶም ዝካየድ ጾታዊ ርክብ ኣብ ጥቕሚ ክውዕል ዘለዎ እዩ። ዋጋ ናይቲ ሓደ መድሓኒት ንሓደ ሰብ ንሓደ ዓመት ኣስታት 10,000 ዶላር ዝውድእ ምዃኑ ይፍለጥ። መንግስቲ ብሪጣንያ ግን ካብኡ ብዝተሓተ ዋጋ ንኽረኽቡ ከም ዝተስማዕምዐ ይግለጽ። እቲ መከላኸሊ ቅቡል ክብደት ዘለዎምን ብጾታዊ ንዝመሓላለፍ ቫይረስ HIV ኤድስ ዝያዳ ተጠቃዕቲ ዝኾኑ ዓበይትን ብጹሓት መንእሰያትን ኣዶለስንት ንዝወሃብ እዩ። እቲ ብመልክዕ ክኒን ዝወሃብ መከላኸሊ ፐር ዝጥቀም ዝነበረ ዶምቤል ዳዊን፣ እዚ ብመርፍእ ዝወሃብ መከላኸሊ ፍቓድ ምርካቡ ብሓጎስ ናብ ወርሒ ተሰቒለ ክብል ገሊጹ። ብዛዕባ ምፍዋስን ምክልኻልን HIV ብዙሕ ጻዕርታት ይካየድ ምህላዉ ንባዕሉ ዘሐጉስ እዩ። ምስቲ ኣብ 1980ታት ዝነበረ ናይ ለበዳ ናይቲ ሕማም ሰኣን ትምህርቲ ብሰንኪ ተነጽሎ፣ ሕጽረት ጸጋታት ተበጻሕነትን ዝኸሰርናዮ ቁጽሪ ሰባት ብምንጽጻር፣ ሕጂ ኣበይ ከም ዘለና ክትሓስቦ እንከለኻ፣ ሎሚ HIV ናይ ሞት ፍርዲ ኣይኮነን። ኣብ ዓዲ እንግሊዝ ዌልስን እቲ ፍቓድ ዝሃበ ትካል ናይስ ከም ዝሓበሮ፣ ዝመጸ ኣዋርሕ ኣብቲ ሃገራዊ ኣገልግሎት ጥዕና ዘካየዶም ክሊኒካት ጥዕናዊ ጾታዊ ርክባት ሰባት ነቲ መርፍእ ክውግኡ ድማ ክጅምሩ እዮም። ተሓለቕቲ ማሕበራት ብወገኖም ኣብቶም ክሊኒካት ኣገልግሎት ንምርካብ ነዊሕ ቆጸራ ስለ ዝወሃቦም ኣብ ዝቐልጠፈ እዋን ናብ ግብሪ ክውዕል ይምሕጸኑ ኣለዉ። ኣባል ትራንስ ሄንገስ ትራንስ ዝተባህለ ማሕበር ዝኾነ ሪቸል ኣንገል፣ እቲ ኣገልግሎት ኣብ ክሊኒካት ጥራይ ክውሰን ከም ዘይብሉን ብኻልእ ማእከላት እውን ክወሃብ ኣለዎ ክብል ገሊጹ። ኣዝዩ ኣድማዕን ንተጠቀምቲ ቅቡል ኮይኑ ንዘሎ ዘይምዕሩይነት እውን ፍታሕ ዝገብር እዩ ብምባል፣ ነቶም ክሳብ ሕጂ መከላኸሊ ክጥቀሙ ዘይክእሉ ዕድል ዝኸፍት ምዃኑ የርድእ። ጸብጻባት መንግስቲ ከም ዝሕብርዎ፣ ኣብ ዓዲ እንግሊዝ፣ ኢንግላንድ፣ ቁጽሪ ናይቶም ነቲ ብክሊኒክ ዝወሃብ መከላኸሊ ዝወስዱ ሰባት ይውስኽ ከም ዘሎ ገሊጾም። ኣብ ዝሓለፈ ዓመት ጥራይ HIV ዘይብሎም ግና ንሓደጋ መልከፍቲ ናይዚ ቫይረስ ዝተቓልዑ ልዕሊ 146,000 ነቲ መድሓኒት ክወስድዎ ነይርዎም። ኣስታት 76 ፐርሰንት ካብኣቶም ነቲ መድሓኒት ተጠቂሞምሉ ወይ ቀጺሎምዎ። እዚ ድማ 7.7 ከም ዝወሰኸ ዘርኢ እዩ። ተጠቃምነት ናይቲ መድሓኒት ድማ ካብ ማሕበራዊ ጉጅለ ናብ ማሕበራዊ ጉጅለ ዝፈላለ እዩ። ኣስታት 79.4 ጸዓዱ ክኾኑ እንከለዉ፣ ኣስታት 77.8 ሓደ ጾታውያን፣ ድርብ ጾታውያን፣ ከምኡ እውን ኩሎም ምስ ደቂ ኣንስትዮ ጾታዊ ርክብ ዝገበሩ ደቂ ተባዕትዮ እዮም። ካብ ምስ ደቂ ተባዕትዮ ጾታዊ ዝምድና ዘለወን ጸለምቲ ኣፍሪቃውያን ደቂ ኣንስትዮ እታ ሃገር 34.6 ነቲ መድሓኒት ክጥቀማ እንከለዋ፣ ካብ ጸለምቲ ኣፍሪቃውያን ደቂ ተባዕትዮ መጻምድተን 36.4 ጥራይ ነቲ መከላኸሊ ከም ዝጥቀሙ ጸብጻባት የመልክት። ብኻሊእ ዜናና ድማ፣ ደስያዊ ሰልፊ ቻይና ትሽዓተ ላዕለዎት ጀነራላት ብምብራሩ ኣብ 10 ዓመታት ዝወሰዶ ዝዓበየ ስጉምቲ ምዃኑ ተገሊጹ። ሚኒስትሪ ምክልኻል ቻይና እዞም ትሽዓተ ጀነራላት ብዓበይቲ ፋይናንሳዊ ገበናት ከም ዝተጠርጠሩ ዘውጽኦ ሓበሬታ ኣፍሊጡ። መብዛሕትኦም በዓል ሰለስተ ኮኾብ ጀነራላትን ኣካል ናይቲ ውድባዊ ውሳነ ዝህብ ፈጻሚት ሽማግለ ከም ዝኾኑ ድማ ገሊጹ። ካብ ምክልኻል እታ ሃገር እውን ተባሪሮም ኣለዉ። እቲ መግለጺ ነቲ ምርመራ ከም ኣካል ኣብ ጸረ ብልሽውና ዝግበር ዘሎ ጻዕሪ ምዃኑ ክሕብር እንከሎ፣ ተንተንቲ ግን ከም ኣካል ፖለቲካዊ ምጽራይ ክረአ ከም ዝከኣል ይዛረቡ። እዚ ስጉምቲ እዚ ዝመጽእ ዝመጽእ ዘሎ ማእኸላይ ሽማግለ ብዛዕባ ውጥን ቁጠባ ናይቲ ሃገር ኣብ ዝዛረበሉ ንዝኣተዉ ሓደሽቲ ኣባላት ድምፂ ኣብ ዝሃበሉን ግዜ እዩ። ብኻሊእ ዜናና ድማ ፕሬዚደንት ዩክሬን ቮሎዲሚር ዘለንስኪ ምስ ኣሜሪካዊ መዘንኡ ዶናልድ ትራምፕ ተራኺቡ። ሎሚ ናብ ዋሽንግተን ዝኣተወ ዘለንስኪ ቶማሃውክ ዝተባህለ ነዊሕ ርሕቀት ዝውንጨፍ ምዕቡል ሚሳኤል ክወሃቦ ጠለብ ከቕርብ ድማ ትጽቢት ይግበር። ትራምፕ ትማሊ ምስ ፕሬዚደንት ቮሎዲሚር ፑቲን ብቴሌፎን ብዛዕባ ኲናት ዩክሬን ተዘራሪቡ ነይሩ እዩ። ዋሽንግተን ነቲ ሚሳኤል ንኪየቭ እንተሂባ እቲ ኩነታት ናብ ዝኸፍአ ጠርዚ ዘዕርግ ምዃኑ ሞስኮ ኣጠንቂቓ ምንባራ ድማ ይዝከር። ብኻሊእ ዜናና ድማ ሕብረት ኣውሮፓ ሓድሽ ጸረ ሚሳኤላት ስርዓተ ምክልኻል ይሃንጽ ከም ዘሎ ኣፍሊጡ። ሓላፊ ጉዳያት ወጻኢ እቲ ሕብረት ካጃ ካላስ ኣብ ዝሃበቶ መብርሂ ኣብ 2027 ኣብ ስራሕ ከም ዝውዕልን ኣብ 2030 ክፍጠር ንዝኽእል ግጭት እውን ድልው ከም ዝኸውን ድማ ተዛሪባ። እቲ ካብ ሩስያ ንዝነቅል ስግኣት ንምግጣም ዝወጸ ፍኖተ ካርታ ምክልኻል ሕብረት ኣውሮፓ ንምብራቓዊ ዶባቱ ንምሕያል እውን ዘጠቓለለ እዩ። ብኻሊእ ዜናና ድማ ቀዳመይቲ ሚኒስተር ባንግላዴሽ ነበር ብሞት ክትቅጻዕ ኣኽበርቲ ሕጊ ሓቲቶም። ተምሃሮ ብዝወልዕዎ ህዝባዊ ናዕቢ ስልጣና ኣርኪባ ናብ ህንዲ ዝሃደመት ሸክ ሓሲና ብሞት ናይቶም ኣብቲ ዝሓለፈ ዓመት ዝነበረ ናዕቢ ብሓይልታት ጸጥታ ዝተቐተሉ ኣስታት 1040 ሰባት እያ ተኸሲሳ ዘላ። ዋና ዓቃቢ ሕጊ ቶጅል እስላም ኣብ ዝሃቦ መግለጺ 1400 ናይ ሞት ፍርዲ ክትቅበል እኳ ዝግባእ እንተኾነ ስለ ዘይከኣል ግን ሓደ ጠሊብና ኣለና ክብል ገሊጹ። ብኻሊእ ዜናና ድማ ሎሚ ኣብ ኢትዮጵያ ሓደሽቲ ምዕባለታት ኣጋጢሙ ዘሎ ኮይኑ በዚ ተኸሲቱ ዝርከብ ዘሎ ሓደሽቲ ምዕባለታት ድማ ዕሸል መራሒ ኢትዮጵያ ኣብይ ኣሕመድን ምክልኻል ናይቲ ሃገርን ኣብ ፍጹም ነውጽን ዕብዳን ኣትዮም ይርከቡ ኣለዉ። ኣብቲ ሎሚ ዝዝርጋሕ ዘሎ ሓበሬታ ከም ዘመላኽቶ ድማ ኣብ ክልል ኣምሓራ ዝዋግኡ ዘለዉ ሓይልታት ፋኖ ሓያሎ ከባብታት ተቆጻጺሮም ከም ዘለዉ ገሊጾም ኣለዉ። ኣብዚ ቀረባ እዋን ኣብ ክልል ኣምሓራ ኣብ ዝተፈላለዩ ከባብታት ኣብ መንጎ ሓይልታት ፋኖን ፌደራል ሰራዊት ኢትዮጵያን ኣብ ዝካየድዎ ዘለዉ ውግኣት ሓይልታት ፋኖ ብዙሕ ከባብታት ከም ዝተቆጻጸሩ ነበርትን መራሕቲ ፋኖን ሓቢሮም። ኣብቲ ሎሚ ዝተኻየደ ኲናት ነበርቲ ንዶቸቨለ ኣብ ዝሃብዎ ሓበሬታ ሓይልታት ፋኖ ንከባብታት ጨጨሆ፣ ዘቢጥን ገራገራን ኣፍላቒትን ሓዊሱ ተቆጻጺሮሞ ዘለዉ ኮይኖም ብተመሳሳሊ ኣዛዚ ክፍለ ሰራዊት ጨጨሆ ሜጀር ምክያስ ነታ ጣብያ ኣብ ዝሃቦ ቃል ሰራዊት ፌደራል ከባብታት ቆቦን ጥሙጃን ክቆጻጸሩ እኳ ፈቲኖም እንተነበሩ ከቢድ ክሳራ ገጢሞም ንድሕሪት ከም ዝተመለሱ ድማ ገሊጹ። ካልእ ዕጡቕ ፋኖ ዝኾነ ኣብዚ ቀረባ እዋን ኣብ ዝተኻየደ ውግኣት ከም ሲንቃ ዲፓላን ዝኣመሰሉ ከባብታት ፋኖ ኣብ ትሕቲ ቁጽጽሮም ከም ዘእተውዎም ገሊጹ ኣሎ። እዚ ከምዚ ኢሉ እንከሎ ሎሚ ንዓሰብ ተበጊስና ኣለና ክብሉ ዝገልጹ ዘለዉ ኣብ ዓፋር ኢትዮጵያ ዝርከቡ ዕጡቓት ብወዲ በሻሻ ዝድገፉ ሎሚ ኣብ ኤክስ ገጻት ኣብ ዝዘርግሕዎ ጽሑፍ ደንከልያ ተበጊስና ኣለና ክብሉ ገሊጾም ዘለዉ ኮይኖም እዚ ድማ ኲናት ክገጥሙ ዘይኮነስ ምትንኻፍ ንምፍጣር ዝዓለመ እዩ። እዞም 200 ዘይመልኡ ሰራዊት ንኤርትራ ወራር ክነካይድ ኢና ዝብሉ ዘለዉ ብወዲ በሻሻ ከም ዝተኣዘዙ እዩ ዝግለጽ ዘሎ። እዞም ዕጡቓት እዚኣቶም ናብ ሰራዊት ኤርትራ ዝኾነ ይኹን ትንኮሳ ክገብሩ ድማ ኣይኽእሉን። እቲ ምኽንያት ድማ ብድሕሪት ዝኾነ ይኹን ድጋፍ ኣይረኽቡን። ሰራዊት ኢትዮጵያ ኣብ ክልል ኣምሓራ ዝገጥሞ ዘሎ ሞትን ምምራኽን ኮይኑ እዩ ዝርከብ ዘሎ። ፋኖ ኣብዚ ሕጂ ግዜ ብዝሓየለ መልክዑ ኲናት ዘካይድ ዘሎ ኮይኑ ኣብ ዝተፈላለየ ክልላት ግድብ ወዲእና ናብ ቀይሕ ባሕሪ ኢና ንሰራዊትን ህዝብን ጎስጓሳት ከካይዱ ዝቐነዩ ላዕለዎት ጀነራላት ስርዓት ብልጽግና ኣብዚ ሕጂ ግዜ መዋጥር ኣትዮም እዮም ዝርከቡ ዘለዉ። እቲ ሎሚ ኣብ ኢትዮጵያ ኣጋጢሙ ዘሎ ክስተታትን ኣጋጣሚታትን ንሰበ ስልጣን ስርዓት ብልጽግናን ወታደራውያን ኣዘዝቶምን ዓበይቲ ስዕረትን ውርደትን ክኸውን ክኢሉ ኣሎ። ፋኖ ሎሚ ንግሆ ዘካየዶ በርቃውን ሃንደበታዊ ዝተወደበን መጥቃዕቲ ንሰራዊት ፌደራል ናይ መንግስቲ ኢትዮጵያ ምሉእ ብምሉእ ደሚስዎ ይርከብ ኣሎ። ልዕሊ 500 ሰራዊት ክቐትል እንከሎ ልዕሊ 200 ዝበጽሖ ከዓ ምስ ኣጽዋራቶምን ዕጥቅታቶምን ድሩዓት መኻይንን ከበድትን ፈኮስትን ኣጽዋራት ኣብ ትሕቲ ቁጽጽር ከም ዘእተውዎም ክገልጹ እንከለዉ ብተወሳኺ ድማ ሌተናል ጀነራል ኣሰፋ ቸኮል ኣብ መኪንኡ እናሃለወ ከም ዝሃረብዎን ምናልባት እውን ሞይቱ ክኸውን ከም ዝኽእልን ምስኡ ዝነበሩ ኣርባዕተ ከም ዝተቐተሉ ድማ ፋኖ ገሊጹ ኣሎ። ኣንጻር ስርዓት ብልጽግና ን2 ዓመታት ኲናት ክካይድ ዝጀመረ ፋኖ ከምዚ ዓይነት ዓወታት ኣመዝጊቡ ኣይፈልጥን እዩ። እዚ ሎሚ ኣመዝጊብዎ ዝርከብ ዘሎ ዓወታት ከዓ ንኣብይ ኣስንቢድዎ ይርከብ ኣሎ። ፋኖ በዚ ሎሚ ዘመዝገቦ ዓወታት ብዙሕ ደረቕ ቪድዮታት ስእልታትን ኢትዮጵያውያን ሻቕሎቶም እናገለጹ ዝርከቡ ዘለዉ ኮይኖም ብዙሓት ተወለድቲ ክልል ኣምሓራ ከዓ ፋኖ ኩርዓትና እዩ ንስርዓት ብልጽግናን ወታደራውያን ኣዘዝቶምን ብኸምዚ ዓይነት መንገድታት ከዋርድዎም ምኽኣሎም እዚ ኣብዚ ክልተ መዓልቲ ጥዋ ዝተቖረሰት ዕጥቕቲ ፋኖ ንምዝካር እዩ ክብሉ ይገልጹ ኣለዉ። ላዕለዎት ወታደራውያን ኣዘዝቲ ስርዓት ብልጽግና ኣብ ዝተፈላለዩ ክልላትን ክፋላት ኢትዮጵያን ክገብርዎ ዝቐነዩ ጎስጓሳት ግድብ ወዲእና ናብ ወደብ ኢና ንኸይድ ዘለና፣ ኣብታ ሃገር ኣንጻራዊ ዕጥቃዊ ቃልሲ ዘካይዱ ዘለዉ ፋኖን ግንባር ሓርነት ኦሮሞን ምሉእ ብምሉእ ኣዳኺምናዮም ኢና። እዞም ሰባት እዚኦም ኣዳኺምናን ኣጥፊእናዮምን ናብ ወደብ ክንከይድ ዝኾነ ይኹን ዘጽግመና ሓይሊ የለን ክብሉ ክፍክሩ ከም ዘይቀነዩ ከምዚ ዓይነት ዓብዪ ውርደት ተሸኪሞም ይርከቡ ኣለዉ። ካብ ግድብ ናብ ወደብ እናበልካ ኣብ ዝተፈላለዩ ክልላት ኢትዮጵያ መምርሕታት ዕሸል መራሒ ኢትዮጵያ ኣብይ ኣሕመድ ጎስጓሳትን ፈኸራታትን ንኲናት ይካየድ ኣሎ። እቲ ሕጂ ናብ ዓሰብ ክዘምት ኢኻ ዝተባህለ ሰራዊት ከዓ እዩ ሕጂ ብኸምዚ ዓይነት መንገድታት ክሃልቕን ክማረኽን ንዕዘብ ዘለና። እዚ ሎሚ ኣብ ብዙሓት ከባቢታት ክልል ኣምሓራ ተላዒሉ ዝርከብ ዘሎ ቁጥዐ ኣብዚ ክልተ መዓልታት ጥዋ ዝሓረድዋ ወጣት ክትከውን እንከላ፣ እዚ ድማ ንሰራዊት ፌደራል ዘለዎም ጽልኢ ህዝቢ ወጺኡ ይገልጸሎም ኣሎን ኣብ ጎኒ ፋኖ እናኾነ እዩ ዝርከብ ዘሎ። ኣብ ዘቢጥን ገርገራን ዝነበረ ኣሃዱ ድማ ምሉእ ብምሉእ ከም ዝተደምሰሰ ይግለጽ ኣሎ። እዚ ዝካየድ ዘሎ መጥቃዕቲ ኣብ ክልል ኣምሓራ ሓያል ብዝኾነ ናህሪ እናቐጸለ ዝርከብ ዘሎ ኮይኑ፣ ኣብ ሓደ እዋን ምርኮኛ ጀነራል ብርሃኑ ጁላ ኣብታ ሃገር ኣንጻሮም ዕጥቃዊ ቃልሲ ዘካይዱ ዘለዉ ፋኖን ግንባር ሓድነት ኦሮሞን ልዕሊ 90 ሚእታዊት ደምሲስናዮም ኢና፣ እቶም ዝተረፉ ኣብ ጫካታትን ደብርታትን ኣብያተ ክርስቲያንን እዮም ተሓቢኦም ዘለዉ፣ በብሓደ ሒዝና ክንቀትሎምን ክንማርኾምን ኢና ክብል ክዛረብ ድማ ተሰሚዑ ነይሩ። ኣብ ባይታ ዘሎ ሓቅታት ግን ብግምጣሉ ኮይኑ፣ ፋኖ ንሰራዊት ፌደራል ናይ መንግስቲ ኢትዮጵያ ብኸምዚ ዓይነት መንገዲ እናቐተለን እናማረኸን ዓበይቲ ዓወታት እናመዝገበ እዩ ዝርከብ ዘሎ። ብኻሊእ ዜናና ድማ እዋናውን ኣገዳስን መልእኽቲ ሚኒስተር ዜና ኤርትራ። ንዓቕሊ ጽበት ዘርባዕባዕ ጉጅለ ብልጽግና ሓደ ጸለመ ንኤርትራን ተግባሮምን ዘሕዝንን ሕልና ዘይብሉን ክንሱ ብብዙሕ መዳይ ዝገርም ኣይኮነን ክብል ዝገለጸ ኮይኑ፣ ስለዚ ድማ ንኾንቱ ሃለውለው ዝኸውን ግዜ የብልናን እዩ ክብል ብሓጺሩ ገሊጹ ዝርከብ ዘሎ።